زمل أكل أيتي جزانا بلس بداكم تتغعوا تخلوا كتنكف تخيل دو واخيل رأيو نبحريت كتملس تخيل دو واخيل رأيو كوعشو كتعوت تخيل دو رأيو بإيدكم كتصحفوا تخلوا دو واخيل رأيو مسوكيكو تتصاوتوا تدليو دو دلي نتصاوت مس بوبو كتتصاوت تدلي دو دلي نتصاوت نسدراهم كتأزازو تدليو دو دلي مهارونا نعبيتي كتخبرو تدليو دو دلي مهارونا يداوكي تطاغعي تخلدو واخيل رأيو يقاركي كتنطري تخلدو واخيل رأيو نحواتكم كتفكروا تدليو دو دلي مهارونا مس بوبو كتصاوت دسيلوني نعوناي نتصاوت مس وكيكو كتصاوت دسيلوني نعوناي بحبار كوعسو كتتصاوت تدلي دو دلي نتصاوت جزا نتصاوت بحبار نتصاوت ماما كتما نتصاوت بحبار نتصاوت بدونا نتقع بقرنا ننطر بدونا نتقع بقرنا ننطر
تخእلو ዶ እዋ ንኽእል እዋ ንኽእል رآيو ኣእዳውካ ክትዝርግሕ ትኽእል ዶ እዋ ኽእል እዋ ኽእል رآيو የእጋርካ ክትንክፍ ትኽእል ዶ እዋ ኽእል እዋ ኽእል رآيو ንድሕሪት ክትምለስ ትኽእል ዶ እዋ ኽእል እዋ ኽእል رآيو ኩዕሾ ክትፃወት ትኽእል ዶ እዋ ኽእል እዋ ኽእል رآيو ብኢድኩም ክትፅሕፉ ትኽእሉ ዶ እዋ ኽእል እዋ ንኽእል رآيو ምስ ውኪኩ ትፃወቱ ትደልዩ ዶ እዋ ንደሊ እዋ ንደሊ ንፃወት ምስ ቡቡ ክትፃወት ትደሊ ዶ እዋ ደሊ እዋ ደሊ ንፃወት ንስድራኹም ክትእዘዙ ትደልዩ ዶ እዋ ንደሊ እዋ ንደሊ ምሃሩና ንዓበይቲ ከተኽብሩ ትደልዩ ዶ እዋ ንደሊ እዋ ንደሊ ምሃሩና የዳውኪ ተጣቕዒ ትኽእል ዶ እዋ ኽእል እዋ ኽእል رآيو የእጋርኪ ክትነጥሪ ትኽእል ዶ እዋ ኽእል እዋ ኽእል رآيو ንኣሕዋትኩም ከተፍቅሩ ትደልዩ ዶ እዋ ንደሊ እዋ ንደሊ ምሃሩና ምስ ቡቡ ክትፃወት ደስ ኢሉኒ ንዑናይ ንዑናይ ንፃወት ምስ ውኪኩ ክትፃወት ደስ ኢሉኒ ንዑናይ ንዑናይ ብሓባር ኩዕሶ ክትፃወት ትደሊ ዶ እዋ ደሊ እዋ ደሊ ንፃወት ገዛ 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 ንፃወት ብሓባር ብሓባር ንፃወት ማማ ከተማ ንፃወት ብሓባር ብሓባር ንፃወት በእዳውና ነጣቕዕ በእጋርና ንንጠር በእዳውና ነጣቕዕ በእጋርና ንንጠር በእዳውኩም ተጣቕዑ ትኽእሉ ዶ እዋ ንኽእል እዋ ንኽእል رآيو
ክትምለስ ትኽእል ዶ እወ ኽእል ርአዩ ኩዕሾ ክትፃወት ትኽእል ዶ እወ ኽእል ርአዩ ብኢድኩም ክትፅሕፉ ትኽእሉ ዶ እወ ኽእል ንኽእል ርአዩ ምስ ውኪኩ ትፃወቱ ትደልዩ ዶ እወ ንደሊ ንፃወት ምስ ቡቡ ክትፃወት ትደሊ ዶ እወ ደሊ ንፃወት ንስድራኹም ክትእዘዙ ትደልዩ ዶ እወ ንደሊ ምሃሩና ንዓበይቲ ከተኽብሩ ትደልዩ ዶ እወ ንደሊ ምሃሩና የዳውኪ ተጣቕዒ ትኽእል ዶ እወ ኽእል ርአዩ የጋርኪ ክትነጥሪ ትኽእል ዶ እወ ኽእል ርአዩ ንኣሕዋትኩም ከተፍቅሩ ትደልዩ ዶ እወ ንደሊ ምሃሩና ምስ ቡቡ ክትፃወት ደስ ኢሉኒ ንዑናይ ንፃወት ምስ ውኪኩ ክትፃወት ደስ ኢሉኒ ንዑናይ ብሓባር ኩዕሶ ክትፃወት ትደሊ ዶ እወ ደሊ ንፃወት ገዛ ንፃወት ብሓባር ንፃወት ማማ ከተማ ንፃወት ብሓባር ንፃወት በእዳውና ነጣቕዕ በእጋርና ንንጠር በእዳውና ነጣቕዕ በእጋርና ንንጠር በእዳውኩም ተጣቕዑ ትኽእሉ ዶ እወ ንኽእል ርአዩ ኣእዳውካ ክትዝርግሕ ትኽእል ዶ እወ ኽእል ርአዩ የጋርካ ክትንክፍ ትኽእል ዶ እወ ኽእል ርአዩ ንድሕሪት ክትምለስ ትኽእል ዶ እወ ኽእል ርአዩ ኩዕሾ ክትፃወት ትኽእል ዶ እወ ኽእል ርአዩ ብኢድኩም ክትፅሕፉ ትኽእሉ ዶ እወ ኽእል ንኽእል
رآيو مسوكيكو تتصوتو تدليو دو اوان دلي نتصوت مس بوبو كتتصوت تدلي دو اوا دلي نتصوت نسدراهم كتأزازو تدليو دو اوان دلي مهارونا نعبيتي كتخبرو تدليو دو اوان دلي مهارونا يداوكي تطاغعي تخلدو اوا خئل رآيو يقاركي كتنطري تخلدو اوا خئل رآيو نحواتكم كتفكروا تدليو دو اوان دلي مهارونا مس بوبو كتصوت دسيلوني نعوناي نتصوت مس وكيكو كتصوت دسيلوني نعوناي بحبار كعصو كتتصوت تدليدو اوا دلي نتصوت جزا نتصوت بحبر نتصوت ماما كتما نتصوت بحبر نتصوت بدونا نطاقع بقرنا ننطر بدونا نطاقع بقرنا ننطر دقهم تقرنيا مهارو تدليو دو دقهم ቋንቋምን ባህሎምን ክፈልጡ ትደልዩ ዶ? በለስ ቡቡ ኣብቲ ልዕሊ 5 ዓመት ክንገብሮ ዝፀናሕና ልዕሊ 73 ሚልዮን ቪውስ ዘለዎ ቪድዮታትና ሕጂ ከዓ ልዕሊ 14 መፅሓፍትን ደቅኹም ፅቡቅ ዝበልናዮ መፃወቲታትን ሒዝናኩም ቀሪብና ኣለና። ነተን መፅሓፍቲ ክትሪእዎን ምስ ትደልዩ ኣብዚ ናይ ሳምፕል ክትረኽብዎን ትኽእሉ። ኣብ ቀረባ እዋን ዝጅምሩ ናይ ጌምን ናይ ኦንላይን ትግርኛ ትምህርቲ እውን ኣለና። መዓስ ዝጥራይ ደቅኹም ኣብ ዩቱብ ካልእ ነገር ከይርዩ ምስ እትደልዩ ብቐጥታ ኣብ ዌብሳይትና ብምእታው ብቪድዮታትና ክመሃሩን ክዘናግዑን ንዕድም። ነዚ ኩሉ ንምርካብ ናብ ዌብሳይትና www.belesbubu.com ብምባል እተው። نزيادة حبريتا بزز سعر قطر تليفونات دوللنا. Belesbubu, like, subscribe.